سلام سلام كبرات حوات كمي تانيحهم لما عنتي قلت في لنا بتمدب كبلكمي حنساب كوينا طعمت قعدت أو حد سرقزي تدالو كي حمسنا بعلتنا حرج كان دالي إنا بجزانا مالتي لذي زي أجا تتقيمة زلهو أورجانيك تتقيمة له دس بلكم كنت قوم تخليهم اتفريز بلن دحر كوينو تمراتي مالتي زي حجي رايوة بس زفارة مالتي كافتا أجا أنا تتقيمة زلهو 4 ኩባያ ተጠቒመ ኣለኹ እቲ መጥሓኒ ከዓ ኖርማል ኩላትና ኣብ ገዛና ክንረኽቦ ንኽእል ናይ ቡና መጥሓኒ ተጠቒመ ኣለኹ ማለት እዩ ኣዝዩ ፈኲስ እዩ ተሪር ስለ ዘይኮነ ብዝኾነ መጥሓኒ ተጠቒምና ክንጥሕኖ ንኽእል ኢና ማለት እዩ እቲኦም ስኮቢለ ከዓኒ ብቐሊል ክትገዝእዎ ትኽእሉ ኢኹም ድሕሪ ገዛኹም ተዘይብልኩም ኣብ ከባቢኹም ዘሎ ማለት እዩ ብፍላይ ገዓት ትፈትዉ እንድሕር ኮይንኩም ብቐሊል በቃ ኣብ ውሽጢ ውሑዳት ደቂቃ እያ ትዳሎ ليهم كم زجركم إحنا بلكم زي نورمال نداون بونا نطحنوا لي مالتي ስለዚህ ኣጃ ኣብ ሓፂር ግዜ እዩ ዋላ በሚክሮውን ተወሰነ ሰከንድ ኣውዒኻ ትጥቀመሉ ትኽእል ኣሊፍካዮ ሓዲርካ ብዙሕ ሓዊ ዘይደሊ እዩ ማለት እዩ ስለዚ ገዓት ክነግረኩም ኣይክእልን እየ እንታይ ዝኸውን ጥሕኒ ኢኻ ትብል ክጥዕም መዓት እዩ ምስ ፈተንኩሞ ክትርእይዎ ኢኹም ርግፀኛ እየ እዚ ፈቲኑ ዝፀልኦ ሰብ ኣይርከብን እዩ ማለት እዩ ብኮንፊደንስ ኣነ ንባዕለይ ገዓት ይፈትን እየ እዚ ካብ ክጥቀም ካብ ዝጅምር ግን በቃ ወልፊ ገርለይ ማለት እዩ ስለዚ ዋላ ንቆልዑ እንደገና ገፈል ብጣዕሚ ገፈል ሃፍታም እዩ ገፈል ንኣካላትና ካብቶም ኣገደስቲ ባእታታት እዩ ስለዚ ንቆልዑ ይኹን ንዓበይቲ ይኹን ብዝተፈላለየ ከምዚ ገርና ክንጥቀመሉ ንኽእል ኢና ንገዓት ከዓ በቃ ብቐሊል ማለት እዩ ጥሒና ወዲእና ኣለና ማለት እዩ ፍርድ ዝበለ እንድሕር እቲ ገዓት ልምፅ ዝበለ ክኾነልኩም ድሕር ደሊኹም ክትነፍይዎ ትኽእሉ ኢኹም ኣነ ግን ኣይነፍኽዎን እቲ ገፈል ክኸስሮ ይደለኹን ማለት እዩ ገፈል ብጣዕሚ ኣገዳሲ ስለ ዝኾነ ንዕኡ ክረክብ ኢለ እውን እየ እዚ ተጠቒመ ዘለኹ ስለዚ ከይነፈኹ እየ ኣዳልየ ዘለኹ ማለት እዩ ኣብዚ 5-6 ፃዕዳ ሽጉርቲ እንደገና ከዓ ኣዝማሪኖ ማለት እዩ ከምዚ ጌርና እንድሕር ተጠቒምና እቲ ዘይቲ ናይ ኣውሊዕ ክኸውን ኣለዎ ዘይቲ ናይ ኣውሊዕ ተጠቒመ ዘለኹ ከምዚ ጌርና ተጠቒምና እቲ ገዓት ኣይከብደናን ይቐልጢፉ ሻሕ ይብል ማለት እዩ ኣብ ግዜ ፀሙን ክንጥቀመሉ ንኽእል ካልኣይ ነትዮም ስኮቢሊ ብጣዕሚ ይቐለልኩም ማለት እዩ ከምዚ ኣገርኩም ፃዕዳ ሽጉርቲ ኣዝማሪኖ ምፂኹም ንቕድመኹም ከመይ ዝበለ ገዓት ተዳልዉ ማለት እዩ ኣብ ሓፂር ግዜ ከዓኒ ብኩሉ ነገር ሙሉእ ትሕዝቶ ዘለዎ ማለት እዩ ስለዚ ብከምዚ ክንብል ንኽእልና ከነዳሉ ንኽእልና እትዮም ጠስሚ ትፈትዉ ወይ ከዓ ጠስሚ ንፈቱ ከዓኒ ብጠስሚ ነዳልዎ ማለት እዩ ብምርጫና እዚ ግን ፈትንዎ ብጣዕሚ ሓደ ብጣዕሚ ክጥዕም መዓት እዩ ፍሬሽ እዩ እንደገና ከዓ ፈኲስ እዩ ንምሕቃቅ ኣይሸግረናን እዩ ዋላ ንዓበይቲ ማለት እዩ ስለዚ ብጣዕሚ ቀሊሉ እዩ ኣነ ዳርጋ ብብዝሒ ይጥቀመሉ እየ ማለት እዩ ጠስሚ ሕልፍ ሕልፍ ኢለ እየ ዝጥቀም ጀር ኣይዎ ኣብዚ ሲ እንታይ ዝኸውን ገዓት ጥሕኒ ትርእይዎ ኣለኹም ዶ ወለል ዝበለ በቃ እዚ ዋላ እትዮም ገዓት ዘይትፈትዉ ከምዚ ገርኩም ግዒትኩም ሰንበት ሰንበት ክትጓዕትዎ ኢኹም ርግፀኛ እየ ማለት እዩ ብኮንፊደንስ ጂ ሪኢኹም ተወዲኣ ገዓትና ማለት እዩ እቲ ናይ ኣውሊዕ ዘይትን እቲ ፃዕዳ ሽጉርትን ረኣይዎ ልክዕ ከም ጠስሚ ንጥቀመሉ ማለት እዩ ጨንኡ ክነግረኩም ኣይክእልን ሃገግ ዝብል ምስ ፈተንኩሞ ኢኹም ትፈልጥዎ ማለት እዩ መቃረቱን ገለኦን ክጥዕም መዓት እዩ ስለዚ ናይ ለማዓንቲ መደብ ዝነበረት ኣብ ሓፂር ግዜ ብዘይ ሓርጭ ከይሓመስና ሙሉእ ትሕዝቶ ዘለዎ ሃፍታም ፋይበር ኣብ ገዛና ኣዳሊና ኣለና ማለት እዩ ካብ ቆልዓ ስጋብ ዓብዪ ብጣዕሚ ቀላል እያ ፈትንዋ ኣብ ገዛኹም እርግፀኛ ክትፈትዉዋ ኢኹም ቻው ቻው ኣብ ቀፃሊ ይረኽበና